የጀግናው የትግራይ ሰራዊት ዋና አዛዥ ታጋይ ታደሰ ወረደ ወድ ወረደም በሰጡት መግለጫ አንበሳው የትግራይ ሰራዊት በማንኛውም ኃይልና የየትኛውም ሀገር ቴክኖሎጂ እንደማይበግረው የትግራይ ህዝብና የትግሉ ደጋፊዎች ሊተማመኑ ይገባል ብለዋል። ጀግናው የትግራይ ሰራዊት በራሱ ፍላጎት ያደረገውን ስልታዊ የቦታ ለውጥ ያወሱ ታጋይ ታደሰ ወረደ ወድ ወረደም ይህንን እንደ መልካም አጋጣሚ ወስዶ እንደ ሰማይ የራቀውን ድል ቀንቶኛል በማለት ፋሺስቱ በሁሉም አቅጣጫ የማጥቃት ዘመቻ መጀመሩን ገልጿል። ለአንድ ቀንም ቢሆን የስልጣን ዙፋን ለማቆየት ስልጣን ያልወሰዱ ሚሊዮን ህፃናትና አዛውንት ቢፈጁ ደንታ እንደሌለው ያረጋገጠው ፋሺስቱ የአብይ አህመድ ቡድን ይሁንና ያንንም ከሽፎበታል ብለዋል። ሀደ ሚያሻት ጌርና ለማ እዚ ሚያሻት ክንገብር ከለና ፀላይ ከም አብይ ዓወት ቆጢሮ ኣብዝተፈላለዩ ብብዙሕ ከባብታት ዓብይ ወፍርታት እውን ከካየድ ጀሚሩ አንዳንድ ማሻሻያዎች አድርገናል። እነኚህ ማሻሻያዎች ስናደርግ ጠላት እንደ ትልቅ ድል ቆጥሮ በተለያዩና በርካታ አካባቢዎች ሰፋፊ ዘመቻ ማድረግ ጀመረ። በበርካታ አካባቢዎች ባደረገው ዘመቻ ፎጣ ለባሽ ሚሊሻ ያልሰለጠኑና ጥቂት የሰለጠኑ ጨማምሮ ሁሉም አካባቢ ነው የማጥቃት እርምጃ ወሰደው። በዚህ ቆረጥኩ ያዝኩ ወዘተ እያለም የተለያዩ ፕሮፓጋንዳ ሲነዛ ሰነባብቷል። መሬት ላይ ያለው እውነታ ግን ከዚህ የተለየ መሆኑን ለመግለጽ እወዳለሁ። አንደኛ ነገር የቦታ ለውጥ በፍላጎታችን ያደረግነው ነው። ሁለተኛው ደግሞ የቦታ ለውጥ ወቅትም ያለውን የጠላት እንቅስቃሴና ዘመቻም መልክ እያስያዝ የሚደረግ ነው። ካላይ ነገር ማት ቦታም አሚያሸዋን ዘሎ ናይ ቀንጸላም ቅሳሶን ዘሎ ዛይ ጸላይ ወፍርታቱን መልከናት ሐስኻ ዝግበር እዩ። ጀግናው የትግራይ ሰራዊት አንድ እርምጃ ወደ ኋላ ሲመለስ ነገ ሁለት እርምጃ ወደፊት እንደሚሻገር አትጠራጠሩ ያሉት ታጋይ ታደሰ ወረደም የፋሺስቱ የሐሰት ፕሮፓጋንዳ የቀናት እድሜ የለውም፣ በሙሉና አስተማማኝ ቁመና የሚገኘው የትግራይ ሰራዊት በቅርብ ቀናት ታላላቅ ድሎች እንደሚጎናጸፍና ጦርነቱ በአጭሩ እንደሚቋጭ አረጋግጧል። ትግራይ ሰራዊት ዋና አዛዥ ታጋይ ታደሰ ወረደ ወድ ወረደም ክንምለስ ከለና ክልተ ስጉምቲ ድማ ንቅድሚት ከም ንኸይድ ብፅባሒት እውን ንፈልጥ ኢና። እዚ ንህዝቢ ትግራይ እውን ሓድሽ ነገር ኣይኮነን። አንድ እርምጃ ወደ ኋላ፣ ነገ ሁለት እርምጃ ወደፊት እንደምንሸጋገር እናውቃለን። በትግራይ ህዝብም ይህ አዲስ አይደለም። እንደዚህ አይነት የጠላት የውሸት ፕሮፓጋንዳ በዚህ ገባሁ በዚህ ዘመትኩ የሚለው ጩኸት ብዙም የሚቆይ አይደለም። በአጭር ጊዜ ወደ ተሟላ የማጥቃት ዘመቻ በመግባት ጦርነቱን እንደምናሳጥረው አረጋግጥላችኋለሁ። እስካሁን ያለውን ጩኸት መዝጋት ጀምረናል። በቅርብ ቀናትም ወደ ተደራራቢ ድል እንሻገራለን። አሁን ያለን ቁመናም አስተማማኝ ደረጃ ላይ እንገኛለን። ጠላት ድል መስሎት ሲያደርግ የነበረው ነገርም ከሽፎበታል። በዚህ መሰረትም የትግራይ ህዝብም በልጆችህ ተማመን፣ ጠላትም የፈለገውን የቴክኖሎጂ ይሁን የሰራዊት ጋጋታ ቢያሰልፍ በልጆችህ በወንድሞችህና በወላጆችህ በአጠቃላይ በሰራዊትህ ያለ አንዳች ጥርጥር በመተማመን በቅርቡ ወደ ከፍታ በመሸጋገር ጦርነቱን በአጭር እንደምንቋጨው አረጋግጥላችኋለሁ። ህዝብ ትግራይ አብ ደቂኻ ተኣማመን። ጸላኢ ዝኾነ ዓይነት ቴክኖሎጂ የምፅእ ዝኾነ ዓይነት ናይ ሰብ በፅሒ ይፍጠር። ኣብ ደቂኻ ኣብ ሕዋትካ ኣብ ሓትካ ኣብ እያታትካ ኣብ ብሓፈሹ ኣብ ሰራዊት እዚ ብዘይጥርጥር ተኣማመን። ኣብ ቀረባ ድማ ናብ ዓብዪ ዝላይ ተሰጋጊርና እቲ ኩናት ኣብ ዝሓፀረ ግዜ ኣብ መወዳእታ ነብፅሐሉ ኩነታት ሓፂር ከም ዝኾነ ከረጋግፅ ይፈቱ። ዓወት ንህዝቢ ትግራይ። ትግራይ ትስዕር። ዝኸበርክንን ዝኸበርኩምን ኩልኹም ደቂ ትግራይ ፈተውቲ ትግራይ ኣብዚ ቅንያት ኣብ ብፀላይ ዓብዪ ናይ ፕሮፓጋንዳ ጥቕዓት ይበፅሐኩም ከም ዝነበረ ንከታተሎ ነርና ኢና። ኩሉ ናይ ዓለም ሓሰታት ኩሉ ኣሎ ዝበሃል ነገራት ኩሉ ኣሎ ዝበሃል ዝበሃል ዘይበሃል ነገራት ኣኺቡ ጥቕዓት ይፍፅም ከም ዝነበረ ከም ዝቐነየ ሕዝቡን ናይ ፕሮፓጋንዳ ጥቕዓት ይቕፅል ከም ዘሎ
ሁላትናን ፈልጠና ኩናቴና ዘለና ኩናት ድማ ልሙጽ ነገዲ ከምዘይ ኮነው ኩናትና ንፈልጥና ብፍላይ ድማ እዚ ንህዝቢ ትግራይ ሓድሽ ነገር ኣይኮነ ኣብ ውግእ ምድፍፋ ኣብ ኩናት ዝተወሰነ ድሕሪ ትምሃል ዝተወሰነ ዝዓበየ እውን ንቅድሚ ትምሃል ከም ዘሎ ዝፍለጥ እዩ። እዚ መበገሲ ገይረ ክዛረብ ከለኹ ኣብዘን ቅንያት እዚአን ሓደ ሓደ ዝበፅሕናዮ ቦታታት ዝፈጥሮ ሓደ ሓደ ሽግራት ሓደ ተቃላዕነት ንምቅናስ ኢልና ናብ ቦታ ናይ ቦታ ምምሕያሽ ክንገብር ከም ዘለና ወሲና ካብ ገገል በፂሕናዮ ዝነበርና ቦታታት ብድሌትና ገዲፍና ኢና። እዚ ሓደ ነገር ኮይኑ እዚ ግን ኣብ ኩናት ስለ ዘለና ውን ብሓይሊ ተደፊና ውን ዝገበርናዮ እንተዘይኮነ ኣብ ኩለንተን ግንባራት ዝገበርናዮ ምምሕያሽ ኣብ ኩለን ከባቢታት ዝገበርናዮ ምምሕያሽ ብናይ ባዕልና ድሌት ዝገበርናዮ ምምሕያሽ እዩ። ኩሉ እቲ ምምሕያሽ ግን ድማ ኣብ ትሕቲ ኩናት ዝህሉ ፀቕጡ እውን ዝገበርናዮ ነገር እዩ። እምበር ኩናት ክተመሓይሽ ይኹን ቅድሚ ክትኸይድ ይኹን ካልኦት ካልኦት ምንቅስቃሳት ክትገብር ናይ ባዕሉ ፀቕታት መላው ዘይተርፍ እዩ። በዚ መሰረት ኣብዝሓለፈ ካብ ወታደራዊ ኮማንድ ዝተዋህበ መግለፂ መሰረት ሓደ ሓደ ምምሕያሻት ጌርና ኣለና። እዚ ምምሕያሻት ክንገብር ከለና ፀናዒ ከም ዓብዪ ዓወት ቆፂርዎ ኣብ ዝተፈላለዩ ብብዙሕ ከባብታት ዓብዪ ወፍታት እውን ከካየድ ጀሚሩ ብብዙሕ ከባብታት ዝገበረ ወፍርታት እውን ነጭለዋሽስ ሚሊሽስ ሓዱሽ ዘይተዓለመስ ዝተዓለመስ ወሲኹ ሓዊሱ ብኩሉ ገፂ እቲ መጥቃዕቲ ክፍኖ ጀሚሩ በዚ ቆሪፀ ዮም ኢለ በዚ በተክቦን በቲ ሓዝክቦም ናበለ እውን ዝተፈላለየ ፕሮፓጋንዳታት ቀኒ እዩ። ካብዚ ሓሊፉት ብጣዕሚ ዝገርም ድማ ንኩሉ እቲ ገባር ኣምሓራ እውን ክሳድ ሓዝ ማርኽ ተበቲኖም እዮም ናበለው ናብ ሓደጋ ክእትዎ ዝመከረሉ ግዜ እውን ኩነታት እውን ተራእዩ። እዚ ተዛሚዱ ኣብ እቲ ሓደ ካልእ ዝገርም ድማ ኢድኩም ሃብ እውን ይዋል ጀሚሩ ምንባሩ ሕጂ እውን ይብል ከም ዘሎ ኩላትና ንከታተሎ ዘለና እዩ። እቲ መሬት ዘሎ ሓቂ ግን ካብዚ ዝተፈለየ ምኳኑ ክገልፅ ይፈቱ። ቀዳማይ ነገር ቦታ ምምሕያሽ ብድሌት እዩ። ካልኣይ ነገር ድማ እቲ ቦታ ኣብ ምምሕያሽ እዋን ዘሎ ናይ ፀላእ ምንቅስቃስ እውን ዘሎ ናይ ፀናዒ ወፍርታት እውን መልክዕናት ሕዝካ ዝግበር እዩ። ሓደ ደረጃ ንድሕሪት ሓደ ስጉምቲ ንቅድሚት ንድሕሪት ክንምለስ ከለና ክልተ ስጉምቲ ድማ ንቅድሚት ከም ንኸይድ ብፅባሒትን ንፈልጥ ኢና። እዚ ንህዝቢ ትግራይ እውን ሓዱሽ ነገር ኣይኮነን። እዚ ለ እዚ ከምዚ ዓይነት ናይ ፀላኢ ዓውዓው ፕሮፓጋንዳ በዚ ወፈርኩ በዚ ኣጥዑ ብንውሕ ዝፀንሐ ኣይኮነን። ኣብ ሓፂር ግዜ እዚ ዓፂፍና ናብ ሙሉእ ቁመናናን ናብ ሙሉእ መጥቃዕትናን ኣቲናት ኩናት ከም ንዕፅሮ ከረጋግፀልኩም ይደሊ። እዚ ክሳብ ሕጂ ዘሎ ዓውዓው ምዕፃፍ ድማ ተጀሚሩ እውን ኣሎ። ኣብ ቀረባ መዓልትታት ድማ ናብ ዝበለፀ ዓወታት ንመዝግበሉ ዓበይቲ ስራሕቲ እውን ከም ንሰጋገር ከረጋግፀልኩም ይፈቱ። ሕጂ ዘለና ቁመና ብጣዕሚ ኣብ ዘተኣማምን ደረጃ እዩ ነብ ዘሎ። ፀላኢ እቲ መሲልዎ ክገብሮ ዝፍትን ዝነበረ እቲ መሲልዎ ዓወት መሲልዎ ክዕልቆ ዝፍትን ዝነበረ እውን ምን ብምሉእ ዝፈሽል ኣብ ምፍሻል እዩ ዘሎ። በዚ መሰረት ህዝቢ ትግራይ ኣብ ደቂካ ተኣማምን ፀላኢ ዝኾነ ዓይነት ቴክኖሎጂ ምፅ ዝኾነ ዓይነት ናይ ሰብ በፅሒ ይፍጠር
ኣብ ደቅኻ ኣብ ሕዋትካ ኣብ ሓትካ ኣብ እያታትካ ብሓፈሽ ኣብዚ ሰራዊት እዚ ብዘይጥርጥር ተኣማመን ኣብ ቀረባ ድማ ናብ ዓብዪ ዝላይ ተሰጋጊርና እቲ ኩናት ኣብ ዝሓፀረ ግዜ ኣብ መወዳእታ ነፅሐሉ ኩነታት ሓፂር ከም ዝኾነ ከረጋግፅ ይፈቱ ዓወት ንህዝቢ ትግራይ ትግራይ ትስዕር።